እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ኣኽብሮታዊ ሰላምታና ተቐበሉ ክቡራትን ክቡራንን ሰማዕትና። ንሎም ሓሙስ 17 ታሕሳስ መደብና በበይኑ ዝትሕዝትኡ እንግዶት ሒዝና ቀሪብና ኣሎና። ከም ወትሩ ንምክትታልኩም ብምዕዳም ፈነወና ብዜና ኣሃዱ ክንብሎ ኢና። ምክትታልኩም ኣይተቋርጹ። ሰላም ዝኸበርኩም ሰማዕትና፣ ንሎሚ 17 ታሕሳስ ዝተዳለወ ዜና እንሆ። ፈለማ ግን ቀንዲ ርእስታቱ። ንልዕሊ ሓደ ወርሒ ብመንግስቲ ኬንያ ተቐይዶም ዝጸንሑ ሰለስተ ኤርትራውያን ዜጋታት ትማሊ ረቡዕ 16 ታሕሳስ ከም እተፈትሑ ተሓቢሩ። ኣብ ናይ ወጻኢ ስለያ ክነጥፉ ዝተመርጹ ውልቀ ሰባት ብሃገራዊ ድሕነት ክምልመሉ ድሕሪ ምጽናሕ ናብ ዝተፈላለየ ሃገራት ኣፍሪቃን ሰሜን ኣሜሪካን ኤውሮጳን ተፋንዮም። ጄኔራል ፊሊጶስ ክፍሊ ሃገራዊ ድሕነትን ስለያ ግንባርን ሓቢሮም ክሰርሑ ዝሕብር ጽሑፋዊ ትእዛዝ ናብ መራሕቲ ስለያ ግንባርን ላዕለዎት ወኪላት ሃገራዊ ድሕነትን ልኢኹ። መንግስቲ ኤርትራ ካብ 10 ታሕሳስ ጀሚሩ ኣብ ቤት ማእሰርቲ ዒላ ዒሮ ህንጻውን ቀረባውን ወሰኽ ይገብር ከም ዘሎ ተቓሊዑ። ኣርእስታት ዜና ክትከታተሉ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ንልዕሊ ሓደ ወርሒ ብመንግስቲ ኬንያ ተቐይዶም ዝጸንሑ ሰለስተ ኤርትራውያን ዜጋታት ትማሊ ረቡዕ 16 ታሕሳስ ከም እተፈትሑ ምንጭታትና ካብቲ ቦታ ሓቢሮም። ብመንግስቲ እስራኤል ብዝግበረሎም ኣጨናቒ ኣተሓሕዛ ተደፊኦምን ተማሪሮምን ካብ እስራኤል ብመንገዲ ሩዋንዳ ገይሮም ናብ ኬንያ ምስ ኣተዉ ንልዕሊ ሓደ ወርሒ ብመንግስቲ ኬንያ ተቐይዶም ዝጸንሑ ስምኦን ፍስሓ፣ ፊልሞን ገብረ እግዚኣብሄር ከምኡውን ፍስሓ ኣብርሃ ዝተባህሉ ሰለስተ ኤርትራውያን ዜጋታት ትማሊ ረቡዕ 16 ታሕሳስ ካብ ቤት ማእሰርቲ ከም ዝወጹ ናጻ ማሕበር ምትእኽኻብ ኤርትራውያን ኣብ ምብራቕ ኣፍሪቃ ዝስመ ትካል ካብ ናይሮቢ ሓቢሩ። እቲ ማሕበር እዞም ብኣተሓሕዛ መንግስቲ እስራኤል ተማሪሮም ውሑስ ዓዲ ከናድዩ ኣብ ጉዕዞ እንከለዉ ብመንግስቲ ኬንያ ዝተቐየዱ እሞ ቤት ፍርዲ ኬንያ ንኤርትራ ክምለሱ ንዝበየነሎም ውሳኔ ይግባይ ብምባል ብሓገዝ ማሕበር ምትእኽኻብ ኤርትራውያን ኣብ ምብራቕ ኣፍሪቃ ክከራኸሩ ድሕሪ ምጽናሕ ትማሊ ረቡዕ ብውሳኔ ቤት ፍርዲ ናጻ ከም ዝተለቁ ተረጋጊጹ። እቶም ኣብ ሃገሮም ብዘሎ ብልሹው ምልካዊ ምሕደራ ተደፊኦም ብኣሰቃቒ መገዲ ጉዕዞ ስደት በጻምእ ሰሃራን ሳይናይን ናብ እስራኤል ዝተሰዱ እሞ ኣብ እስራኤል እውን መሰል ዕቑባ ዝተነፍጎም ዜጋታት ጋዜጠኛ ድምፂ መድረኽ ምስ ኣባላት ማሕበር ምትእኽኻብ ኤርትራውያን ኣብ ምብራቕ ኣፍሪቃ ናብ ዝነበርዎ ቤት ማእሰርቲ በጺሑ ኣብ ዘዘራረቦም እዋን እቲ ንሳቶም ዝኸድዎ መገዲ ፍልሰትን ምልሰትን ዝኾነ ይኹን ኤርትራዊ ዜጋ ከጋጥሞ ምንዮቶም ከም ዘይኮነ ምሕባሮም ይዝከር። እዚ ኣብ ካልኣይ ርብዒ ናይዚ ዓመት እዚ ንመሰል ኤርትራውያን ስደተኛታት ኣብቲ ዞባ ክጣበቕ ብኤርትራውያን ግዱሳት ዝቖመ ናጻ ማሕበር ምትእኽኻብ ኤርትራውያን ኣብ ምብራቕ ኣፍሪቃ ኣብቲ ዞባ ዝርከቡ ኤርትራውያን ኣብ ዝነብሩሉ ሃገርን ኣከባብን ንመሰሎም ዝጣበቕ ተመሳሳሊ ማሕበር ከቑሙ ጸዊዑን ኣተሓሳሲቡን። ኣብ ናይ ወጻኢ ስለያ ክነጥፉ ዝተመርጹ ሸውዓተ ውልቀ ሰባት ኣብ ሃገራዊ ድሕነት ክምልመሉ ድሕሪ ምጽናሕ ዝሓለፈ 12 ታሕሳስ ናብ ዝተፈላለያ ሃገራት ኣፍሪቃ፣ ሰሜን ኣሜሪካን ኤውሮጳን ከም ዝተፋነዉ ምንጭታትና ካብ ውሽጢ ሃገር ሓቢሮም። ብመሰረት ሓበሬታ ምንጭታትና እዞም ተላኢኾም ዘለዉ ውልቀ ሰባት ኣብ ውሽጢ እቲ ኣብ ወጻኢ ዝሕይል ዘሎ ቀጽሪ ኤርትራውያን ቃልስን ዴሞክራስያዊ ለውጥን ምንቅስቓሳቱን ፍልልያትን ኣተፋነንቲ ዘመተታትን ምዝራእ በቲ ሓደ ወገን ንቐጻሊ ንጥፈታት እቲ ቀጽሪ ብዝምልከት ሓበሬታ ብምእካብ ናብ ውሽጢ ሃገር ምስዳድ ድማ በቲ ካልእ ዘኽእሎም ስልጠናታት ንኣስታት ክልተ ኣዋርሕ ክወሃቦም ምጽንሑ ክፍለጥ ተኻኢሉ ኣሎ። እቶም ንሰለስተ ኣህጉር ማለት ኣፍሪቃ፣ ሰሜን ኣሜሪካን ኤውሮጳን ኣብ ዝውክላ ንኡሳን ኣህጉራት ተመቒሎም ተላኢኾም ዘለዉ ሰለይቲ፣ ኣብ ወጻኢ ሃገራት ከም ነጋዶን ተራ ስደተኛታትን ኮይኖም ክንቀሳቐሱ ዝጸንሑ ኮይኖም፣ ብሚዛን ተማእዛዝነቶም ተሓርዮም፣ ነቲ ኣብ ሃገራዊ ድሕነት ዝተዋህበ ምስጡር ስልጠና ምስ ዛዘሙ፣ ነናብተን ክነብሩለን ዝጸንሑ ሃገራት ክምለሱ ተገይሩ ከም ዘሎ ተሓቢሩ። እቶም ሰለይቲ ኣብ ኬንያ፣ ደቡብ ኣፍሪቃ፣ ሽወደን፣ ስዊዘርላንድ፣ ከምኡውን ክፍለ ሃገራት ኣትላንታ፣ ኦሃዮን ኮሎምቦስን ናይ ሕቡራት መንግስታት ኣሜሪካ ዝቕመጡ ኮይኖም፣ እዞም ክምልመሉ ዝወርሑ ኣባላት ተዋፊሮምሉ ዘለዉ ዕማማት፣ መርበባት ሓበሬታ፣ ዌብሳይት ምውናንን ኣብ ማሕበራዊ መራኸቢታት መቓቓሊ ጉዳያት ምንዛሕ፣ ኣብ ቤተ ክርስቲያናት ኣቲኻ ግጭታት ምውላዕ ዘጠቓልል ከም ዝኾኑ ዘረድኡ ምንጭታትና፣ ንንጥፈታቶም ልዑል መጠን ገንዘብ ተሰሊዑሉ ከም ዘሎ ኣተሓሳሲቦም። ከምዚኦም ዓይነት ምልመላታት ካብ ነዊሕ እዋን ብምውሃድ ቤት ጽሕፈት ህግደፍን ክፍሊ ሃገራዊ ድሕነትን ክስርሓሉ ከም ዝጸንሐ፣ ብፍላይ እቶም ኣብ ወጻኢ ሃገራት ዝነጥፉን ንዝኾነ ዝተባህልዎ ናይ ምምዛን ዓቕሚ ዘይብሎም ደገፍቲ እንዳመመኻ ብምኽዳር፣ መንግስቲ ኤርትራ ኣብ ሃገራት ወጻኢ ከሲርዎ ዘሎ ህዝባዊ ደገፍ ዳግማይ ንምኽሳብን ሓይሉ ብቐጻሊ ዘስግኦ ዘሎ ምንቅስቓሳት ንፍትሒ ንምውዳቕን ይሰርሕ ምህላዉ ይፍለጥ። መንግስቲ ኤርትራ፣ ቀጽሪ ኤርትራውያን ቃልሲን ዴሞክራሲያዊ ንምብታን ዝበዝሐ ሰብኣውን ገንዘባውን ዓቕሙ የውፍር ከም ዘሎ ዝንገር ኮይኑ፣ ብፍላይ ኣብ መንጎ ፖለቲካውያንን ውድባትን ተንቀሳቐስትን ሃገር ፍልልያት ዘግፍሑ ፈተነታት ኣብ ምክያድ፣ እተን ፖለቲካውያን ሓይልታት ዝብህግኦ ሓባራዊ ስራሕ ኣብ ምትሕልላኽ፣ ገለ ዕሱባት ውልቀ ሰባት ናብተን ፖለቲካውያን ውድባት ከም ዝሰልኩ ጌርካ፣ መትከልን ንቕሎን ገለ ውድባት ከም ዘበኹ ኣብ ምግባር፣ ልዕሊ ካልእ እዋን ተኺሉ ይሰርሕ ከም ዘሎ እዮም ዝተፈላለዩ ወገናት ዘረድኡ። ስለያውን ናይ ምጽላው ዓቕምን ክፍሊ ሃገራዊ ድሕነት ኤርትራ ኣዝዩ ተዳኺሙ ምህላዉ ዝሕብሩ ጸብጻባት፣ እዚ ክዕረ እንተ ደኣ ኮይኑ፣ ኣብ ዝመጽእ ዓመተ 2016 ነቲ ክፍሊ ክስላዕ ዝጸንሐ ባጀት ኣብ 2016 ብዕጽፊ ክዛይድ ከም ዝግባእ፣ ሓለፍቲ እቲ ክፍሊ ናብ ቤት ጽሕፈት ፕረዚደንት ኣብ ዝሓለፈ ወርሒ ሕዳር ኣብ ዝለኣኽዎ ምስጢራዊ ደብዳቤ ተጠቒሱ ምንባሩ ብምዝኽኻር፣ ኩለንትናዊ መሳርዓት እቲ ክፍሊ ኣዝዩ ደኺሙ ብምህላዉ ግና፣ ዝውሰኽ ባጀትን ዓቕሚ ሰብን ፍታሕ ከምጽእ ከም ዘይኮነ የተንብሁ። ጠቕላሊ ሓለቓ ስታፍ ምክልኻል ኤርትራ ጄኔራል ፊሊጶስ ወልደ ዮሃንስ፣ ክፍሊ ሃገራዊ ድሕነትን ስለያ ግንባርን ሓቢሮም ክሰርሑ ዝሕብር ጽሑፋዊ ትእዛዝ ናብ መራሕቲ ስለያ ግንባርን ላዕለዎት ወከልቲ ሃገራዊ ድሕነትን ከም ዝለኣኸ ምንጭታትና ሓቢሮም። ምንጭታትና ምስ ገለ ማእከሎት ሓለፍቲ ስታፍ ምክልኻል ተዘራሪቦም ኣብ ዝሰደዱልና ሓበሬታ፣ እቲ ብ13 ታሕሳስ ዝተሰደ ዘዋሪ መልእኽቲ፣ ኩለን ኣሃዱታት ስለያ ግንባርን ሃገራዊ ድሕነትን ኣብ እምባትካላ ብክለሰ ሓሳብን ተግባርን ክወሃብ ተወጢኑ ንዘሎ ስለያዊ ትምህርቲ ክሳተፋን ቀጺለን ኣብ ዝተፈላለዩ ዘቤታውን ደጋውን ወፍርታት ብሓባር ክሰርሓ ዝእዝዝ ከም ዝኾነ ክፍለጥ ተኻኢሉ ኣሎ። እቲ ናይ እምባትካላ መደብ ነተን ኣብ ሲቪላዊ ኣሃዱታት ተጠርኒፈን ዘቤታውን ስግረ ዶባውን ስለያታት ኣብ ምክያድ ተዋፊረን ዝጸንሓ ኣካላት እውን ዝጥርንፍ ከም ዝኾነ ዝገለጹ ምንጭታትና፣ ቀንዲ ዕላማ ናይቲ መደብ ነቲ ኣብ መንጎ ምክልኻልን ሃገራዊ ድሕነትን ገኒኑ ዝጸንሐ ሕቡእ ምትፍናንን ዘይምትእምማንን ንምጽጋን ከይኮነ ከም ዘይተርፍ ኣተንቢሆም። ጄኔራል ፊሊጶስ ነቲ ኣብ መንጎ ስለያን ግንባር ሃገራዊ ድሕነትን ክህሉ ዝነበሮ ምትሕግጋዝን ምትእምማንን ባይታ ከም ዝዘብጥ ኣብ ምግባር ክጽዕት ምጽንሑ ዝግለጽ ኮይኑ፣ እዚ ድማ ተማእዛዝነቶም ናይቶም ክልተ ኣካላት ብተናጸል ንምኽሳብ ካብ ዝብል ዕላማ ምዃኑ እዩ ዝንገር። ኣቐዲሙ እውን ጄኔራል ፊሊጶስ ደስኪሎም ንዝጸንሑ ገዳይም ኣባላት ስለያ ግንባር ናብ ንቡር ስርሖም ተመሊሶም ልዑል መጠን ገንዘብ እንዳተኸፈሉ ናብ ኣሃዱታት ናይ ወጻኢ ስለያ ክወፍሩ ኣዚዙ ምንባሩ ይሕበር። መንግስቲ ኤርትራ ካብ 10 ታሕሳስ ጀሚሩ ኣብ ቤት ማእሰርቲ ዒላ ዒሮ ህንጻውን ቀረባውን ወሰኽ ክገብር ይረአ ከም ዘሎን፣ እቲ ህንጻዊ ምትዕርራይን ምህናጽ ሓደስቲ ክፍልታትን ብወተሃደራት ግንባር ሓርነት ኦሮሞ ይካየድ ምህላውን ወኪላት ድምጺ መድረኽ ካብ ውሽጢ ሃገር ኣቃሊዖም። ሕክምናዊ መሳርሒታትን መድሃኒታትን ከምኡውን ኣብ ምዝንጋዕ እሱራት ክጠቅም ዝተባህለ ቴሌቪዥናትን ቴባትን ናብ ክፍልታት እቲ ቤት ማእሰርቲ ይኣቱ ከም ዘሎ ዝጠቐሱ ወኪላትና፣ እሱራት ተመሲሎም ኣብ ውሽጢ እቲ ቤት ማእሰርቲ ንመንግስቲ ዘመላኽዕ ወረታት ዝነዝሑን መንግስቲ ኣብ ልዕሊ እሱራት ሰብኣዊ ርህራሄ ከርኢ መዲቡ ከም ዘሎ ብሓሶት ዝምስክሩን ውልቀ ሰባት ተዋፊሮም ምህላዎም እውን ኣተሓሳሲቦም። ቀንዲ ዕላማ ናይዚ እዋናዊ ተርእዮ፣ መንግስቲ ብዛዕባ ኣብተን ማእከላት ተሃድሶን መእረምን ኢሉ ዝጠቐሰን ኣሳቐይቲ ዜጋታት ዝኾና ኣብያተ ማእሰርትን መዳጎኒ መዓስከራትን ሰብኣዊ ርህራሄ እሱራት ከም ዘተግበር ንምርኣይ ክሰርሖ መዲቡ ዘሎ ዶክሜንታሪ ፊልም ናብ መፈጸምትኡ ንምብጻሕ ከም ዝኾነ ክፍለጥ ተኻኢሉ ምህላዉ ተሓቢሩ። መንግስቲ ኤርትራ ኣብ ምውሓስ ሰብኣዊ መሰላት ዜጋታት ክሰርሕ ምዃኑ ድሕሪ ምግላጹ፣ ካብ ኤውሮጳዊ ሕብረት ክወሃቦ ከም ዝኾነ ዝንገረሉ ዘሎ ልዑል መጠን ገንዘብ ከይከስሮ፣ ኣብ ከምዚኦም ዝኣምሰሉ ኣታለልቲ ጸወታታት ተጸሚዱ ከም ዘሎ ዝጠቐሱ ናይ ቀረባ ተዓዘብቲ፣ ቤት ማእሰርቲ ዒላ ዒሮ ዝረአ ኣተሓሕዛ እሱራት ብሓሶት ንምንጽብራቕ ክስራሕ ተመዲቡ ዘሎ ዶኩሜንታሪ ፊልም፣ መንግስቲ ኤርትራ መሰል ዜጋታት ንምሕላው ይነጥፍ ከም ዘሎ ንወሃብቲ ሓገዝ ኣብ ምስዳዕ ክጥቀመሉ ከም ዝኾነ የረድኡ። ስርዓት ህግደፍ ነቶም ኣብ ቤት ማእሰርቲ ዒላ ዒሮ ሓይርዎም ዘሎ ናይ ፖለቲካ፣ ሃይማኖትን እሱራት ከምኡውን ጋዜጠኛታት ጌግኦም እናተኣመኑን ጣዕስኦም እናመስከሩን ዘርኢ ናይ ተንቀሳቐሲ ስእሊ ዶኩሜንታሪ ንምስናድ ካብ ፈለማ መዓልታት ወርሒ መስከረም ናይዚ ዓመት ጀሚሩ ብምስጢር ክሰርሕ ምጽንሑ ዝሕብሩ ምንጭታትና፣ እዚ ሕጂ ናብ ፈጽሚ ክበጽሕ ተዳልዩ ዘሎ ዶኩሜንታሪ ፊልም ግና ምስቲ ናይ ፈለማ መደብን ምስዚ ትዕዝብቲ ኤውሮጳዊ ሕብረትን ምስዳዕ ዝሕልን እዋናዊ ሓሳብን ተጸጋጊዑ ዝኸይድ ከም ዝኾነ የረድኡ። ምንጭታትና ኣቐዲሞም ክሕብሮ ከም ዝጸንሑ፣ መንግስቲ ኤርትራ ገለ ሃሱሳት ኣብ መንጎ እሱራት ዒላ ዒሮ ከም ዝጽንበሩ ብምግባር፣ ኣብ ቀረባ እዋን ምሕረት ተግባራዊ ከም ዝኸውንን ናይ ጣዕሳ ቅሩብነት ንዘርኣዩ እሱራት ድማ ኣብ ውሽጢ ሃገር ብሰላም ክነብሩ ዘይነጽፍ ውሕስነት ክወሃቦም ከም ዝኾነን ዘተንብሁ ናይ ሓሶት ወረታት ኣብ ምዝራው ከም ዝርከቡ እዩ ዝሕበር። መንግስቲ ኤርትራ ነቶም ኣብ ዒላ ዒሮ ካብ 2001 ድሕሪኡን ክኣስሮም ዝጸንሐ ዜጋታት ናይ ጣዕሳ ሰነድ ከቲሞም ንኽወጹ ነዊሕን ዘይዕዉትን ፈተነታት ከካይድ ምጽንሑ እዩ ዝግለጽ። ኣብ ሓለዋት ቤት ማእሰርቲ ዝዋፈሩ ኣባላት ሓይልታት ምክልኻል ኤርትራ ንዕቀባ ሓበሬታ ብዝምልከት ነዊሕ ዝምልመሉ እኳ እንተኾኑ፣ ምስ ምንዋሕ ግዜን ስልክያን ነቲ ቦታ ራሕሪሖም ክኹብልሉን ናብ ስደት ከምርሑን ምጽንሖም ዝፍለጥ ኮይኑ፣ ብመንግስቲ ኤርትራ ነቲ ቤት ማእሰርቲ ናይ ምሕላው ሓላፍነት ብወተሃደራት ኢትዮጵያውያን ተቃወምቲ ክትካእ ይምረጽ ከም ዘሎ እዩ ክሕበር ጸኒሑ። ኤውሮጳዊ ሕብረት ንመንግስቲ ኤርትራ ክህቦ ዝተለሞ ልምዓታዊ ሓገዝ ኣብ ኤርትራ ዝቕጽል ዘሎ ሰብኣዊ ግህሰት ስለ ዝተሓሳሰቦ ኣደናጒዎ ምጽንሑ ዝፍለጥ ኮይኑ፣ መንግስቲ ኤርትራ ኣብ ልዕሊ ዜጋታቱ ዝፍጽሞ ዘሎ ግህሰት ደው ከም ዘብሎን ሰብኣዊ ክብረት ዜጋታቱ ኣብ ምሕላው ክሰርሕ ከም ዝኾነን ናይ ሓሶት ቅሩብነቱ ምስ ኣርኣየ፣ እቲ ን5 ዓመታት ዝማቐል ልምዓታዊ ሓገዝ ክወሃብ በቲ ሕብረት ከም እተወሰነ ይዝከር። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና እዚ ክትከታተሉ ዝጸናሕኩም እዩ ነይሩ። ምስ ዝተረፈ መደባትና ንሓድገኩም። ሰናይ ምስ ኩልና። መደብና ብዜና ፈሊምናዮ ኣለና። ቀጺሉ ትሕዝቶ እዋናዊ ጉዳዩ ክቐርበልኩም። ሕጂ እውን ምክትታልኩም ንዕድም። ተኻሒዱ ዘይበንን ተፈጥሮኣዊ ሓደጋ። ኤርትራ እትርከበሉ ኣብ መንጎ ምድረ በዳታት ዓረብን ሰሃራን ዝተቐርቀረ ኣቀማምጣ ካብተን ዝደረቐ ክሊማ ዘለወን ሃገራት ቀርኒ ኣፍሪቃ ይገብራ። ኣብ ኤርትራ ካብ 1966 ክሳብ 2014 እንተወሓደ 12 ግዜ ደርቂ ኣጋጢሙ ኣሎ። መብዛሕትኡ እቲ ካብ 60ታት ኣብ ቀርኒ ኣፍሪቃ ዘጋጠመ ደርቂ ኣብ ኤርትራ፣ ሰሜን ምብራቕ ኢትዮጵያን ድሩቕ ገማግም ህንዳዊ ውቅያኖስን ብርቱዕ ጽልዋ የብጽሕ። ዝርግሐ ዝናብ ቀርኒ ኣፍሪቃ ካብ ደቡብ ናብ ሰሜንን ምብራቕን እናቐነሰ ይቕጽል። ኣብ ውሽጢ ኤርትራ ጥራይ ካብ ደቡብ ናብ ሰሜን ኣብ ሓጺር ርሕቀታት ልዑል ምቕናስ መጠን ዝናብ ይረአ። ኣብ ምብራቓዊ መታሕት ኤርትራ ዝናብ ክረምቲ ዳርጋ ፈጺሙ ስለ ዘየጋጥም፣ ኣብ እዋን ቀውዕን ሓጋይን ካብ ቀይሕ ባሕሪ ዝብገስ ውሑድ ጠሊ ጥራይ ይረክብ። ዓመታዊ መጠን ጠሊ ክዕቀን እንከሎ፣ ኤርትራ ምስ ሰሃራ ካብ ዝዳወባ ዝደረቓ ሃገራት እያ። ካብ ኤርትራ ንደቡብ ኣብ ዝርከቡ ክፋላት ቀርኒ ኣፍሪቃ ዝርከብ መጠን ጠሊ ናብ ኤርትራ ኣብ ዝዝርግሓሉ ኣዝዩ ይቕንስ። ስለዚ ድማ ኣብ ኢትዮጵያ ጥሜት ከብጽሕ ዝኽእል ደርቂ ምስ ዘጋጥም፣ ኣብ ኤርትራ ማዕረ ማዕሪኡ ወይ ዝገደደ ብርታዐ ደርቂ ይህሉ። ኣብ ሕብረተሰብ ኤርትራ ውሑድ መጠን ዝናብ ነዊሕ ታሪኽ ስለ ዘለዎ፣ ጓሶቱን ሓረስቶትን ኤርትራ ንኣነባብራኦም ንተኽእሎ ደርቂ ክገጥሙሉ ብዝኽእል መገዲ የካይድዎ። ብርቱዕ ደርቂ ኣብ ዝህልወሉ እዋናት፣ እተን ኣብ እዋን ጠሊ ዘይትንከያ ጥሪት ተሸይጠን መግዝኢ እኽሊ ክኾና ይኽእላ። ኣብቲ እኹል ኣታዊ ዝርከበሉ ዓመታት እውን እኽሊ ንነዊሕ ዝበለ ከም ዝጸንሕ ጌርካ ምቕማጡ ሰረት ዘለዎ ክፋል ባህሊ እዩ። ሰፊሕ ዝርግሐ ዘለዎ ብርቱዕ ዓጸቦ ዘስዕብ ደርቂ ኣብ ኣፈ ታሪኽ ብብዝሒ ዝንተወሉ እዩ። እቲ ዝበርትዐ ተባሂሉ ዝሕሰብ ኣብ እዋኑ ቅርጺ ሕብረተሰብ ናብ ምዕናው ዝተደናደነ፣ ከምቲ ዘመን ኣካሒዳ ተባሂሉ ዝጽዋዕ ናይ 1890ታት ደርቂ፣ ኣብ ሓባራዊ ተዘክሮ ኤርትራውያን ዝለዓለ ቦታ ካብ ዝሕዙ እዩ። ብፍላይ ካብ 1974 ክሳብ ሕጂ ዘጋጠመ ተደጋጋሚ ደርቂ ንማህሰይቲ ኲናት ዘጋድድ ኣጋዳዲ ስደት ኮይኑ ጸኒሑ ኣሎ። ምስቲ ኣብ ሰሜን ምብራቕ ኢትዮጵያ ዘሎ ልዑል ጻዕቂ ህዝቢ ክረአ እንከሎ፣ ኣብ ኤርትራ ዘሎ ጻዕቂ ህዝቢ ስለ ዝውሕድ እውን ተመሳሳሊ ደርቂ ኣብ ዘጋጥመሉ እቲ ማህሰይቲ ኣብ ኤርትራ ዝፈኩስ ክመስል ይኽእል። ኣብ ዝሓለፈ 60 ዓመታት ኣብ ነፍሲ ወከፍ 10 ዓመት ክልተ ወይ ሰለስተ ሳዕ ክደጋገም ዝጸንሐ ደርቂ ኣብ ሕብረተሰብ ኤርትራ ዘፍሸሎ ማሕበረ ቁጠባዊ ቅርጺ ተዳልዩሉ ዝነበረ እዩ። ምስቲ ካብ 1960ታትን 70ታትን ዘጋጠመ ብርቱዕ ዋሕዚ ስደት፣ ኣብ ካልኦት ሃገራት እናተቐመጡ ዝሰርሑ ኤርትራውያን ስለ ዝበዝሑ፣ ኣብ ኤርትራ ብሰንኪ ደርቂ ዘጋጥም ቁጠባዊ ጸቕጢ ክረአ እንከሎ፣ ኣበርክቶ ስደተኛታት ብርኡይ ከፋኹሶ ዓቕሚ ነይርዎ እዩ። ኣብ ናይ ቀረባ ታሪኽ ኣብ ኤርትራ ኣብ 1990 ዘጋጠመ ብርቱዕ ደርቅን ንሱ ዘስዓቦ ጥሜትን ዝደመቐ ተዘክሮ ኣለዎ። ኣብ 1990 ኣብ ኤርትራ ዘጋጠመ ጥሜት ካብ መፋርቕ 70ታት ክሳብ እቲ ግዜ ብዘይ ዕረፍቲ ብዋሕዲ ዝናብን ብመግዛእትን ኲናትን ክህሰ ዝጸንሐ ህዝቢ ነቲ ዘጋጠመ ሓደጋ ዝጻወረሉ መደገፍታታት ረቒቕዎ ስለ ዝነበረ እዩ። ናይቲ እዋን ደርቂ ዝያዳ ሓደገኛ ዝገብሮ ምኽንያት ባህላዊ ማሕበረ ቁጠባ ሕብረተሰብ ተሃስዩ ስለ ዝነበረ እዩ። ድሕሪ ናጽነት ኣብ 1993፣ 99፣ 2005፣ 2008 ከምኡውን 2015 ዘጋጠመ ደርቅን ዘስዓቦ ጥሜትን ብዝግባእ ኣይተዘርበሉን። ናይ ዝሓለፈ ክረምቲ ዋሕዲ ዝናብ ኣብ ዝሓለፈ 60 ዓመታት ዝኸፍአ እዩ። ክሳብ እዚ ዓመት እዚ ብተደራራቢ ዓመጻት ዘለዎ ነጊፉ፣ ብዛዕባ ዝበልዖ ክሽገር ክነብር ተቐሲቡ ዘሎ ህዝቢ ኤርትራ፣ ነዚ ኣብ ተዘክሮ ሕብረተሰብ ኤርትራ ዝበርትዐ ምዃኑ ዝንገረሉ ዘሎ ደርቂ፣ በዚ ዓቕሙ ረቒቑሉ ዘሎ እዋን ክጻወሮ ፍጹም ክሽገር እዩ። እዚ ንመላእ ምብራቕን ቀርንን ኣፍሪቃ ዝሃሲ ዘሎ ደርቂ፣ ኣብ ኩለን ሃገራት ዞባ ንሚልዮናት ህዝቢ ኣብ ሓደጋ ጥሜት ከውድቕ እዩ። ኣብዚ ዝተዳኸመ ቁጠባ ኤርትራን ኩሉ ንዓሰርተታት ዓመታት ኣዋህሊልዎ ዝነበረ መሐለውታ ካብ ዝጽንቅቕ ዓመታት ኮይንዎ ዘሎ ሕብረተሰብ፣ ኣብዚ ዓመት ንዘጋጥም ጥሜት ክሰግሮ ክሽገር እዩ። ኣብ ኤርትራ ነቲ ማሕበረ ቁጠባዊ ጸገማት እናፈጠረ ብምስዋር ኣብ ስልጣን ዝጸንሕ ዘሎ ጉጅለ፣ ንነዊሕ ዓመታት ንሓቂ ብድፉኑ ብምኽሓድ ስለ ዝለመደ፣ ንህዝቢ ደገፍ ክኾኖ ዘይሕሰብ እዩ። ደገፍ እንተዘይተረኽበ፣ ህዝቢ ደገፍ ከም ዘድልዮ ክሕብር ዘይደልን ነቶም ፈሊጦም ክሕግዙ ዝደልዩ ኣዋሪዱ ዝሰጉግን ስርዓት እዩ። ህዝቢ ኤርትራ ካብቲ መሊኽዎ ዘሎ ስርዓት ጽቡቕ ነገር ዘይጽበ እኳ እንተኾነ፣ ኣብዚ እዋን ብደርቅን ጥሜትን ይህሰ ከም ዘሎ ዝነግረሉ ይደሊ ኣሎ። እንተወሓደ ኣብዚ ዓመት እዚ ናይ እኽሊ ረድኤት ክኣቱ እንተተፈቒዱ፣ ህዝቢ ንግዚኡ ክረጋጋእ ይኽእል እዩ። ካብዚ ወቕቲ እዚ ጀሚሩ ብህጹጽ ረድኤት እኽሊ እንተዘይረኺቡ ግን፣ ኣሽሓት ናብ ኢትዮጵያን ሱዳንን ክስደዱ ምዃኖም ርዱእ እዩ። ኣብዚ እዋን እዚ ኤርትራውያንን ወጻእተኛታትን ካብ መንግስቲ ኤርትራ ኣታዊ ዝረኽቡ ዕሱባት ኣብ ኤርትራ ኩሉ ደሓን ከም ዘሎ ይሕብሩ ኣለዉ። ምዕባለ ከም እተመዝግብ ዘላ ኢትዮጵያ 15 ሚልዮን ካብ ህዝባ ይጠምዩ እናተባህለ ኣብ ኤርትራ ወረ ጥሜት የለን ብምባል ንህግደፍ ይውድስዎ። ነዚ ከም መርኣያ መንፈዓት ህግደፍ እናቕረቡ ኣብ ኤርትራ ኣሎ ዝበሃል ኩሉ ጸገማት ሓሶት ምዃኑ ንዓለም ከረድኡ ይፍትኑ ኣለዉ። እንተኾነ እቶም መዓናጥኦም ብጥሜት ካብ ዝቕንጠዉ ዓመታት ሓሊፍዎ ዘሎ ኣማኢት ኣሽሓት ኤርትራውያን ዜጋታት ስለ ዝጸገቡ ዘይኮነ፣ እቲ ጸገም ክሕባእ ስለ ዝተደልየ እዩ ኣብ ኤርትራ ጥሜት ከም ዘሎ ወረ ዘይተሰምዐ። ጸገሙ ዘይተነግረሉ ህዝቢ ጸገም የብሉን ክበሃል እንከሎ ድርብ ወጽዓ እዩ። ይነገር ኣይነገር፣ እቲ ኣብ ኤርትራ ኣትዩ ዘሎ ደርቂ ክንዲ ዓቕሙ ካብ ህዝቢ ክሃሲ እዩ። ነዛ ኣብ ኣዝዩ ተኣፋፊ ክሊማዊ ዞባ እትርከብ ሃገር ይመርሓ ኣለኹ ዝብል ስርዓት ህግደፍ፣ ክሳብ ሕጂ ምስ ተደጋጋምነት ደርቅን ጥሜትን ዝኸይድ ስትራተጂ ኣይሓንጸጸን ዘሎ። ብተርታ ሓደጋ ክረአ እንከሎ፣ ድሕሪ ኲናት ኣብ ኤርትራ ዝበርትዐ ልሙድ ሓደጋ ክሕሰብ ዝኽእል ደርቂ እዩ። እተን ሒደት ብስም ውሕስነት መግቢ ዝተሰርሓ ዲጋታት ንኣብነት፣ ካብ ኣታዊኤን መዐረይኤን ዝበዝሕ ኮይነን፣ ክሳብ ሕጂ መጠኑ ዝሓለወ ሕርሻ ኣይካየደለንን እዩ ዘሎ። ስርዓት ህግደፍ ከምቲ ካብ ኤውሮጳዊ ሕብረት ልዕሊ 200 ሚልዮን ዩሮ ክቕበል ሃንደበት ምልማን ክኢልዎ ዝጸንሐ እንተቐጺሉ፣ ነዞም ጥሜት ዘንጸላልዎም ዘሎ ኤርትራውያን ጽቡቕ ነገር ክኸውን ይኽእል እዩ። ህግደፍ ረድኤት ኣይንደልን እናበለ ንህዝቡ መመሊሱ እናድከየ ክእውጆ ዝጸንሐ ምስሩሕ ጥሜት፣ እዚ ተፈጥሮኣዊ ሓደጋ ተወሲኽዎ ዝኸፍአ ሓደጋ ከስዕብ እዩ። እዚ ሓድሽ ረድኤት ሃቡና ዝብል ቃና ካብ ጥረ ገንዘብ ሓሊፉ መግቢ ዘጠቓልል እንተኾይኑ ግና፣ ኣማኢት ኣሽሓት ኤርትራውያን ካብ ዓጸቦን ስደትን ክድሕኑ ምኸኣሉ። ትማሊ ካብ ኢዱ ከግድፍዎ ዝጸንሑ፣ ብጽቡቕ ዕላማ ተበጊሶም ክበልዕ ክሪኦ ስለ ዘይክእሉ፣ ነዚ ከጋጥም ዝኽእል ተፈጥሮኣዊ ሓደጋ ህዝቢ ኤርትራ ብደገን ብውሽጥን እናተደጋገፈ ክሓልፎ ክምድብ የድልዮ ኣሎ። ንጥሜት ቅድሚ ዓመታት ጀሚርዎ ዝጸንሐ ህዝቢ ኤርትራ፣ ነዚ ናይ ሎሚ ዓመት ዓጸቦ እውን እናተሓጋገዘን ብልሓታቱ እናራቐቐን ክሓልፎ ካብ ሎሚ ክዳሎ ይግባእ። ኣስዒብና ንሎሚ ናብ ዝተዳለወ ንመንእሰያት ዛዕባ ኣብ ዝገብር ኣርእስታት ሒዙ ዝቐርብ ትሕዝቶ መደብ መንእሰያት ክንሰግር ኢና። ሙሉእ ትሕዝቶኡ ንከታተል። መደብ መንእሰያት። ናይ ወትሩ ሰላምታናን ሰናይ ምንዮትናን ንገልጸልኩም ተኸታተልትና፣ ብፍላይ ከኣ መንእሰያት፣ ከመይ ቀኒኹም? ንሎሚ ሓሙስ እውን ከም ወትሩ ንዓኹም ንመንእሰያት ዛዕባ ገይሩ ዝቐርብ ትሕዝቶ ኣጣሚርና ምሳኻትኩም ክንህሉ ምድላዋትና ኣጻፊፍና ኣለና። ንምክትታልኩም ዝዕድም ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ጻንሖት። መደብ ልሳን መንእሰያት ስደተኛታት። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ተቓዊሞም ካብ ሃገሮም ወጺኦም ኣብ ስደት ዝነብሩ ናይ ዘለዉ መንእሰያትና ምርኩስ ብምግባር ምስክርነቶም ብቓሎም ዘስምዕሉ ትሕዝቶ መደብ እዩ። ጉዳያት መንእሰያት። ንሎሚ ኣብ መደብ ዕላል መንእሰያት ስደተኛታት ናይቲ ብተኸታታሊ ነቕርቦ ዘለና ዕላል ምስ መንእሰይ ዘካርያስ ክብረኣብ መቐጸልታ ዕላል ይኸውን። ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ተኸታተሉ። እቲ ደላላይ ናህና ኤርትራዊ እዩ። እቲ ዘሰጋግረና ከዓ ሊብያዊ እዩ ማለት እዩ። ድሕሪ ሰለስተ ቀነ ሃንደበት ደቂስና ከለና ለይቲ፣ በቃ ያላ ተስኡ ክትከዱ ኢኹም ናብ ባሕሪ ኢሎም መኪና ሒዞም መፂኦም ወሲዶምና። እቲ ኬላታት ኩሎም እቶም ፖሊስ ፈልጡ እዮም፣ ምስቶም ጀነራላት ብግቦ እንዲ ኩሉ ተረዳዲኦም ፈልጥዎ እዮም። ኣብፂሖምና ናብቲ ገምገም ባሕሪ። ግን እቲ ኤርትራዊ ንሕና ትሑዛት ስለ ዝኾንና፣ ናበይ ከይከዱኒ፣ ገንዘብ ከዓ ስለ ዝኸፈልና ናበይ ከይከዱኒ ኢሉ በታ ዝተዳለወ ጃልባ ካልኦት ኣብ ከተማ ዝነበሩ ገና ዘይተዳለዉ ኤርትራውያን ፅዒኑ መሊእዋ ፀኒሕና ማለት እዩ። ደሓር ኣብኡ ምስ ከድና እታ ጃልባ መሊኣስ ክትከይድ ፀኒሓትና። ደሓር በቃ ተመሊስና። ሕጂ ገሊኦም ገንዘብና ተበሊዕና፣ ብክንደይ ሽግር ዝረኸብዎ ገንዘብ ማለት እዩ ሰብ እዮም። ገሊኦም ክሕነቑ ዝደለዩ፣ ገሊኦም ዘንፀርፀሩ፣ ገሊኦም ክንደይ ነገራት ኮይኑ። ደሓር ግን እቲ ሊብያዊ ሓውኹም እዩ በዲልኩም፣ ኣነ ኣይኮንኩን፣ ንዕኡ ሕተትዎ፣ ኣነ ገንዘብኩም ኣይደልየልኩምን ኣይበልዓኩምን። ናይ ብሓቂ ማለት ሕጂ ሊብያዊ ስለ ዝኾነ ወይ ድማ ነጋዲ ወዲ ሰብ ስለ ዝኾነ ኣይኮንኩን ሽሙ ከኽፍኦ። ሕጂ ናይ ብሓቂ ካብቲ ኤርትራዊ ሲ ንሱ እዩ እቲ ንዓና ዝሓለየልና ማለት እዩ። እቲ ኤርትራውስ ኦረዲ ንዓና ትሑዛት ኢሉ ደርቢናስ ካልኦቱ ፅዒኑስ፣ ካልእ ጃልባ ክደልየልኩም ኢሉ ሓንቲ ፀገም የለን ገለ ኢልና። እቲ ሊብያዊ ግን እተን ገንዘብ እውን ክምለሰሉ ዝደሊ ሰብ ከሎ ክመልሰሉ ይኸይድ ከተሙ ብዘይኮነ ክፅበየ እንድሕር ኢልኩም ከዓ ሰሙን ተፀቢኹም ትኸዱ ኢልና ሓን ክንፅበ ኢና ኢልናዮ። ካልእ ጃልባ ገዚኡ ምፅኢልና፣ እታ ንዓና ዝገደፈትና ጃልባ ግን ኣብ ጣልያን ከም ዝኣተወት ኣብ ዜና ሰሚዕናዮ ማለት እዩ። ኦኬ። ብድሕሪኡ ድሕሪ ሰሙን፣ ከም ብሓድሽ ተበገሱ ተባሂልና ናብቲ ባሕሪ ከይድና ኣብቲ ባሕሪ ኣቲና ማለት እዩ። እቲ ዝተበገስናሉ ግዜ ኣብ ኦክቶበር እዩ ነይሩ፣ ኣብ ጥቅምቲ ማለት እዩ። ሓደገኛ ወርሒ እዩ፣ መራኸብ ዘይከዳሉ ወርሒ እዩ። ግን እንታይ ኢሉ እናቲ ሊብያዊ ቁሩብ እንተተዓጊዝኩም እቲ ማዕበል ህድእ ኣብ ዝብለሉ ሰሙን ክሰደኩም እየ ኣይትፍርሑ ይብለና። ግን ኩሉ ሰብ ኖ፣ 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 ኣምላኽ ኣሎ ክንከይድ ኢና ፀገም የለን ይብል ማለት እዩ። ብናትኩም ሓላፍነት ዝከሩ ተረዲኹም ኪዱ፣ ግን ኣብዘን ክልተ መዓልቲ ብርቱዕ ማዕበል ከም ዝመፅእ ሓበሬታ ናይ ወይዘር ኣብ ኢንተርነት ተኸታቲለ የብለና። ፀገም የለን ኣምላኽ ኣሎ ይብል ሰብ። ሕጂ፣ ንሕና ኣነ ዓረብ ገለ ስለ ዘይክእል ሰብ ብድወሰነለይ ድኸይድ እምበር ናተይ ርእይቶ ይብለይን። እወ፣ እወ። በቃ ንኸይድ ከሎ፣ ንኸይድ ከሎ ይኸይድ ክንተርፍ ኢና ተባሂሉ ከዓ ይተርፍ። ብርሃን ኣነሲ ማርሞ ማለት እዩ። ሕጂ፣ መቸም ንኸይድ ተባሂሉ ከይድና ቁሩብ ምስ ከድና ለይቲ ምስ ኮነ ማዕበል ይጅምር ማለት እዩ። ኣብ ባሕሪ ከለኹም? ብርቱዕ ማዕበል ይጅምር። ኣብ ባሕሪ ከለና ብርቱዕ ማዕበል ይጅምር። ጸልማት እዩ። በቲ በርቂ ኣሎ፣ በቲ ንፋስ ኣሎ፣ በቲ ማዕበል ኣሎ። እታ ጃልባ ንእሽተይ እያ። ሰብ ኣብ ልዕሊ ሰብ ኣብ ልዕሊ ሰብ እዩ። ብኩላ እያ መሊኣ እታ ጃልባ። ሽንቲ ቤት የብላ፣ ገለ የብላ፣ ምግቢ የለን። መቸም ምስ ማዕበል እንዳተቃለስና ንኸይድ፣ ምስ ማዕበል እንዳተቃለስና ንኸይድ። ድሕሪ ሓደ መዓልቲ ቃልሲ ምስ ማዕበል ማልታ ኣብቲ ጎና ንሪኣ ማለት እዩ ብማዕዶ። ሕጂ ኣብቲ ጃልባ ብርቱዕ ጭቅጭቅ ይመፅእ። ገሊኦም ናብ ማልታ ንእቶ ዝብሉ፣ ገሊኦም ከዓ ኖ፣ ኖ፣ ወይ ኣብዛ ባሕሪ ንጥሕል ኣለና እምበር ንዓዲ ጥልያን ኢና ንኸይድ፣ ወይ ጥልያን ወይ ኣብታ ባሕሪ ምጥሓል ይኸውን። ምክንያቱ፣ ማልታ ቅድሜና ክልተ ጃልባ ዝኣተዋስ ንኤርትራ ጠሪዛቶም እያ ብሓይሊ። ኦኬ፣ እወ። ሕጂ ኖ፣ ኖ፣ ንሕናስ ተጠሪዝናስ ናብ ናኹራ ቤት ማእሰርቲ ናብ ዓዲ ኣበይቶ ካብ ንኣቱ ሞት ሞት እዩ፣ ከይተሳቐኻ ሞት ትሓይሽ፣ ኣብዛ ባሕሪ ምእታው ትሕሸና ወይ ድማ ዓዲ ጥልያን ምእታው ትሕሸና ንብል። እቲ ንቕፅል፣ በቃ ብሓፂሩ ንቕፅል ንኸይድ። ማዕበል እዩ፣ ብርቱዕ ማዕበል እዩ። ክነግረኪ ይክእል እየ፣ ብርቱዕ ማዕበል እዩ። ተምላስ ኣሎ፣ ገሊኡ ሰብ ዘምልሶ ኣብ ነብስኻ እዮም ዘምልሱልካ እቶም ሰባት። ምክንያቱ፣ ብሓንሳብ ኢኻ ተዘራሪብካ ዘለኻ። እቲ ንፋስ ገጪቡ ናባኻ እዩ ዘምፅኦ እቲ ተምላስን ገለን። ብጣዕሚ ዘስካሕክሕ እዩ። ሰብ ክረኽቦስ ዘይግብኦ ነገር እዩ ማለት እዩ። ሕጂ፣ ድሕሪ ክልተ መዓልትን ክልተ ለይትን ምስ ከድና ግን ዓበይቲ መራኽብ እውን ንርኢ ኢና። ንሳተን ግን ኣይቀርባናን እየን ማለት እዩ። ዘይሕጋውያን ስለ ዝኾንና ተሓታትነት ከይመፆም ገዲፎምና ጥራሕ እዮም ረጊፆምና ዝኸዱ እምበር ዓበይቲ መራኽብ ኣብ ጉዕዞና ንርኢ ኢና። ድሕሪ ክልተ መዓልትን ክልተ ለይትን ግን፣ ሓንቲ ናይ ጥልያን ሄሊኮፕተር መፅያ፣ ሪኣህና ስኢላህና ትኸይድ። ፀኒሓ ከዓ ተመሊሳ ካልእ ሄሊኮፕተር ከዓ እዚ ክስታይ ከዓ ይህቡና ማለት እዩ። እዚ ላይፍ ጃኬት፣ እዚ መድሓኒ ንኸይትጥሕል ኦኬ። ከምኡ ቀይሕ ጃኬት ይህቡና። ድሓረይ ኣብቲ ጥቓ ገምገም ናይ ጥልያን ምስ በፃሕና ከዓ ካልኦት ሓሙሽተ ጀላቡ ናይ ጥልያን እውን ከቢበናና ማለት እዩ። ነታ ጃልባ ናህና ከዓ፣ ብገመድ ኣሲሮም ክጎትዋ ጀሚሮም ማለት እዩ። ድሓር፣ መጀመርታ እተን ደቂ ኣንስትዮ፣ ድሓር እቶም ቆልዑ ከምኡ እንዳበሉ ከምኡ እንዳበሉ ካብቲ ባሕሪ ኣውፂኦሞም። እቶም ዝተረፍና ደቂ ተባዕትዮ ከዓ ማይ እውን ሃርም ነይሩ፣ ኣብ ልዕሌና እዩ ዝሃርም እቲ ማይ። በታ ናይ ዓዲ ጥልያን ጃልባ እንዳተጎተትና ብገመድ ናብ ፖዛሎ ትበሃል ወደብ ናይ ሲሲሊ፣ ኣቲና ማለት እዩ። ሕጂ በቃ ኮፍ ኢልና ኣብታ ኮፍ ኢልናዮ ዝነበርናስ ደሪቕና ማለት እዩ። ትዕፅምትና እቲ ጅማውትናስ ክዝርጋሕ ኣይከኣለን። ሕጂ እቶም ጥልያን፣ ጓንቲ ገይሮም ኣፎም ተሸፊኖም፣ ሓፍ ኣቢሎም ወሲዶምና፣ እትዮምና ማለት እዩ። ካብቲ ጃልባስ ኣውፂኦም ኣብቲ ወደብ እትዮምና ማለት እዩ። በቃ ውዑይ ፀባ ሰቲና፣ ኮቦርታ ተኸዲንና፣ ኣብ ዓዲ ጥልያን ኣቲና ብለኪ። ኣብዚ ጉዕዞ እዚ ህይወቶም ዝሰኣኑ ብጥሜት ድዩ ብድኻም ድዩ ነይሮም ሰባት ትዝክሮም ኣለዉ ዶ? ኣብ ደቂ ኣንስትዮ ይኾና፣ ኣብ ደቂ ተባዕትዮ? እወ፣ ካብቲ ብጣዕሚ ዝገርመኪ ኣብ ምድረ በዳ ብብዝሒ ዝሞቱ ደቂ ተባዕትዮ እምበር ደቂ ኣንስትዮ ኣይኮናን። ኣብታ ኣነ ዝነበርኩዋ ጉዕዞ ዝሞተ ሰብ ኣይነበረናን። ግን ኣብ ምድረ በዳ ግን ገለገለ ናይ ዝሞቱ ኦክያለ፣ ቆቢዕ፣ እዚ ሻርባ፣ መሳሊ ከምኡታት ትርኢ ኢኻ። ኣብ ምልክታት ማለት እዩ። ናይ ሰባት ኣብቲ ምድረ በዳ። እወ፣ ከምኡታት ትርኢ ኢኻ። ሕጂ ኣለዉ ገሊኦም ምስ ማኪኖም፣ ምስ ምልእቲ ማኪኖም ብካምሲን ተደፊኖም ኣብ ልዕሊ ማኪኖም ሲ ብንፋስ ምድረ በዳስ ጎቦ ዝሰርሕ ማለት እዩ። ዝድፈኑ ኣለዉ። ብዙሕ ኣጋጣሚታት እዩ ዘሎ። ገሊኦም እውን ማኪና ተባላሻቶም ወርሕን ገለመለን ናብቲ ምድረ በዳ ምስ ገበሩ እውን ብማይ ፅምኢ ኣብ ዘዘለዎ ዝረገፉ እውን ኣለዉ። ተናተይ ግን ብዕድል ዝሞተ ሰብ ኣይነበረን። እዚ ኩሉ ምድረ በዳ፣ ሰሃራ፣ ባሕሪ ተገይሩ ዓዲ ጥልያን ኣቲኻ ኣለኻ። ኣብ ዓዲ ጥልያን እንታይ ነይሩ ትፅቢትካ? ዓዲ ጥልያን እውን ከም ሰብ እሞ ከዓ ኣብቲ ናይ መጨረሻ ባህጊ ኣሎ ዝበሃል እንድኻ በፂሕካ ዘለኻ ከመይ ነይሩ እስኪ ንገረኒ። ንሕና ኩልና ናተይ ጥራሕ ዘይኮነ ናይ ግምት እንታይ ነይሩ? እቲ ምድረ በዳን ባሕርን ክንሰግሮ ከለና ሲ ተስፋ ነይርና። ኤውሮጳ ዝበፃሕናሉ መዓልትስ ኩሉ ሽግርና ተደምሲሱ ማለት እዩ ዝብል ከምዚ ዕውር ሕልሚ ነይርና ነው። ከምዚ ዘይብሱል ኣተሓሳስባ ነይርና መብዛሕትና። ሕጂ ንኤውሮጳስ ከም መንግስተ ሰማይ ዓይነት ጌርካ ናይ ምቕራፅ ኣተሓሳስባ ነይርና። ኣብ ዓዲ ጥልያን ምስ ኣተና፣ ኣብ እቲ ሬፊጅ ካምፕ ምስ ኣተውና፣ ኣብ መካይን ኮይነንሲ ዓራት ገለ ዘለወን ኣለዋ። ከምዚ መካይን ኮይነንሲ ገዛ ኣብ ከምኡ እትዮምና ማለት እዩ። በቃ ቀይሕ መስቀል መፂኡ ምግቢ ሂበና፣ ዓሸራ ጌርና፣ ኢንተርቪው ከዓ ስለምንታይ መፂኹም፣ ስለምንታይ ከምዚ ሕቶታት ቀሪብልና፣ ካብቲ ካምፕ ክንወፅእ ኣይንኽእል ኢና። ብሓፁር ብትሪኮላታ ዝተሓፀረ እዩ። ፖሊስ እውን ኣለዉ። ጋዜጠኛታትን ጠበቃታትን ክኣትዉ ይፍቀዶምን እዩ። ብጣዕሚ ፅንኩር ዝኾነ ኩነታት። ሕጂ ዋ፣ እንታይ እዩ እዚ ደኣ ቤት ማእሰርቲ? ድሓር በቃ 240 ዩሮ ሂቦምና ነፍሲ ወከፍና። ብድሕሪኡ ትኬት ናይ ባቡር ሂቦምና፣ ናብ ደስ ዝበለኩም ከተማ ክትከዱ ትኽእሉ ኢኹም ኢሎም ኣፋንዮምና ማለት እዩ። መብዛሕትኦም ናብ ሮማ ከይዶም፣ ኣነ ከዓ ናብ ሚላኖ ከይደ። በቃ ኣትሊስት ኣብ ኣፍሪቃስ እኳ ሙቐት ስለ ዝኾነ ዋላ ኣብ ደገ ከማን እንተሓደርካ ፀገም ኣይኮነን። ኣብ ዓዲ ጥልያን እሞ በቲ ኖቨምበር ዝኣተናዮ ሲ፣ ኦክቶበር፣ ኖቨምበር፣ ዲሰምበር ሲ ብጣዕሚ ናይ ግዜ ቁሪ ወቕቲ እዩ ኖ። ኣብ ፅርግያ ክትሓድር ሲ ኣይትኽእልን ኢኻ። ሕጂ ኣብኣ ምስ ከድና ወላ ሓንቲ ነገር የለን። በቃ ኣብ ከተማ ሚላኖስ ዓቢ ከተማ እዩ፣ ግን ትፈልጦ ሰብ ዘይብልካ፣ ዝፅግዖ ነገር እንድሕር ዘይብልካስ ምድረ በዳ እዩ ንዓኻ። ሕጂ ኣበይ ኢና ክንከይድ ማለት እዩ? ኣቲና ሚላኖ፣ ሓበሻ ረኺብና ሓቲትና፣ ድሓር ንዑ ኣብ ዘሎ ናይ ኤርትራውያን ቦታታት ዝቕመጥሉ ከርእየኩም ኢሉ ፖርታ ቬኔስያ ዝበሃል ኣሎ ናይ ሚላኖ ከባቢ፣ ኣብኡ ወሲድና። ኣብኡ ሕጂ ብዙሕ ናይ ኤርትራውያን ቤት መግቢ፣ ናይ ኢንተርኔት ካፌ፣ ከምኡታት ድኳናት ገለ ኣሎ። ናብኡ ይወስደና። ኣብኡ ኮይና ከዓ ሻሂ፣ እንጀራ ገለ ንበልዕ። ቀደም ተሰደዱ፣ ብ80ታት ብ70ታት ተሰደዱ ከዓ ኤርትራውያን ከዓ ኣብኡ እቲ ቤት መግቢ ገለ ከዓ ንረክብ። ሕጉሳት ኣይኮኑን ንዓና ክርእዩና ከለዉ፣ ጸሊኦምና ሲ ክሞቱ። ከመይ? ምክንያቱ ሲ ከምዚ ንምንታይ ኣብ ኤርትራ ከ ዘይትተርፉ፣ ንምንታይ ዘይትዋግኡ፣ ሃገርኩም ምስ መንግስትኩም ኮንኩም ዘይትከላኸሉ ዝዓይነቱ እዩ እቲ ናቶም ዘቕርቦ ኣተሓሳስባ። ንሕና ከዓ ኣብቲ ግዜ እቲ ኣበይ ንሓድር፣ እንታይ ንበልዕ እምበር፣ እቲ ዝመፀናዮ ባዕልና ንፈልጦ፣ ኣብ ዓድና ዘሎ ኩነታት ባዕልና ንፈልጦ። ሕጂ ብዙሕ ኣይተገደስናሎምን። ናብ ቤተክርስትያናት ከድና ንሓትት። ንሳቶም ግን ዝበሉና ነገር በቃ እዚ ካርቶን እዚ ኣለኪ ምሽ ባኮ፣ እሱታት ወሲድኩም ኣብ ትሕቲ ድልድል ኣብኡ ክትድቅሱ ትኽእሉ ኢኹም ኢሎምና። ምክንያቱ ቦታ የብልናን። ኣብ መዓልቲ ክልተ ግዜ ባቡራት ማለት እዩ? ኣብዚ ቸርች ኣብ መገዲ ባቡር ኣብቲ ድልድል ናይ መኪና ባቡር ዝሓልፋሉ ገለ መለ ኣብኡ ክትድቅሱ ትኽእሉ ኢኹም። ምግቢ ግን ንመዓልቲ ክልተ ግዜ መፂኹም ክትበልዑ ትኽእሉ ኢኹም። ኢልናዮ ናይ ድኻታት ካርድ ሂቦምና ማለት እዩ። እቲ ናይ ድኻታት ካርድ ሂቦምና ብኡ እንዳበልና ክንበልዕ መዓልቲ ክልተ ግዜ መደቀሲ የለን። ሙሉእ መዓልቲ ከተማ ኮለል ክብል ውዕል ስደተኛ ማለት እዩ። ኣማሲኡ ከዓ ኣብ ዝረኸቦ ኣንጎሎ ማሙቕ እያ ኢሉ ዝሓሰባ ኣብኣ ተዓፂፉ ይሓድር ማለት እዩ። ብኸምዚ ግን ቅፅል ኣይክእልን እዩ። ቤተሰብ ተለካ ናብ ቤተሰብ ትኸይድ ኢኻ። ብሓቂ ቤተሰብ እውን ዝተሓባበሩና እውን ነይሮም እዮም። እቲ ቤተሰብ ዘይብሉ ከዓ ኣብቲ ፅርግያ ይቕኒ ማለት እዩ። ኣብ መጨረሽኡ እንታይ ወሲነ ኣነ? ዋ፣ እዚ ነገር እዚ ከምዚ ኢሉ ክኸይድ ኣይክእልን እዩ። እዘን 240 እንተሃቡና ከዓ ውልቂ እየን። ሕጂ ዝገበርካ ጌርካ ዓዲ ምቕያር እዩ። ዓዲ ከዓ ስቕ ኢልካ ክትቅይር ኣይትኽእልን። ሓደ ፓስፖርት የብልናን፣ ቪዛ የብልናን። ንዓዲ ጥልያን ገዲፍና ክንወፅእ ኣይንኽእልን ኢና፣ ኣይፍቀደናን እዩ። ኣየር ክንስቀል ኣይንኽእልን ኢና። እንታይ ኢና ክንገብር? እታ ዘላ ኣማራፂት ብዘይ ሕጋዊ መገዲ ባቡር ተሰቒልካ ምኻድ እዩ። እተን ገንዘብካ ቁሩብ ቁራቦ እየን። ሕጂ በቃ ንዓይ ሕጂ ክንደይ እየን ተሪፈናኒ? ውሑዳት እየን ተሪፈናኒ። ከይደ ትኬት ቆርጥ ማለት እዩ። ትኬት ቆሪፀ ናብ ወፃኢ፣ ካብ ዓዲ ጥልያን ወፃኢ ሲ ትኬት ሃብኒ ኢለ እያ። እሳ ከዓ ሂባትኒ ማለት እዩ። ብ10 ቅርሽን ገለን ዋጋ ሂባትኒ። ካብ ሚላኖ ፍርቂ ሰዓት ምስ ከድና፣ ምስ ከድካ ወፂኻ ኢኻ ካብ ዓዲ ጥልያን ንስዊዝ ኣቲኻ ኣለኻ። ሕጂ ኣጋጣሚ ኣብቲ ዶብ ፖሊስ ገለ መለ ይነበሩን ስዊዝ ኣትየ ማለት እዩ። ሉጋኖ ትበሃል ከተማ ወሪደ። ኣብኡ ወሪደ ኣበይ ዓዲ ከም ዘለኹ ይፈልጥኒ። ካብ ዓዲ ጥልያን ከም ዝወፃኹ ጥራሕ እየ ዝፈልጥ። ሕጂ ረኣኹ፣ ተኸለልኩ፣ ሰብ የለ፣ ኦም የለ፣ ፍርቂ ለይቲ ኮይኑ። ሕጂ በቃ ንሓደ ኣብቲ ትሬን ስቴሽን መገዲ ባቡር ዝረኸብክዎ፣ እዚ ሃገርስ እንታይ ይበሃል ኢለ ምስ ሓተትክዎ፣ እንታይ ሓሲቡ እሱ? እዚ ወዲ ፅሉል እዩ ማለት እዩ፣ ኣበይ ሃገር ዝነብር ዘይፈልጥ ኢሉ መልሲ ከይመለሰለይ ይኸይድ። ሕጂ ኣብቲ ናይ ህዝቢ ቴሌፎን ኣሎ መደወሊ፣ ኣብኡ እንተረኣኹ ድሓር ስዊዝ ኮም ተፃሒፉ። ሕጂ እዚ ስዊዝ ኮም ተርጉመ ማለት እዩ። እዚ ናይ ስዊዘርላንድ ቴሌኮሙኒኬሽን ክኸውን ኣለዎ። ስለዚ ኣብ ስዊዘርላንድ እየ ዘለኹ ማለት እዩ ኢለ ሓሲበ። ኦኬ፣ እምበኣር እዛ ዓዲ እዚኣ ፅብቕቲ እያ። ሽማ እውን ወሬ ኣለኒ ፅብቕቲ ዓዲ ምዃና። ስለዚ ደሓን እያ። ናይ ጀኔቫ ኮንቬንሽን ኣሎ ናይ ስደተኛታት ገለመለ ክበሃል ይሰምዕ። እዚኣ ዓዲ እዚኣስ ንዓይ ክትከውን ትኽእል እያ ማለት እዩ። ደሓን እስኪ ንጀኔቫ ዘይከይድ እሞ ኢለ ኣብቲ ፕሮግራም ናይ ባቡር ይርኢ። ሰዓት 6 ናይ ወጋሕታ ናይ ንጉሆ እያ ትመፅእ እታ ባቡር ናብ ጀኔቫ ትኸይድ ማለት እዩ። ስለዚ ሙሉእ ለይቲ ኣብቲ ትሬን ስቴሽን ክሓድር ኣለኒ። በቃ ደሓን እንታይ ፀገም ኣለዎ ኢለ ማሞቒ ገለ ስለ ዘለዎ ኣብቲ ትሬን ስቴሽን ውሽጢ ኮፍ ኢለ ይፅበ ማለት እዩ። ድሓር ክልተ ፖሊስ መፂኦም ታሴራ ይብሉኒ። ታሴራ የብለይን። ብእንግሊሽ ክዛረቡ ፈቲኖም፣ ከም ዘይፈልጥ ኣይፈልጥን ኢለዮም። ብጥልያን ጀሚሮም፣ ፈረንሳ ጀሚሮም፣ ብኩሉ ቋንቋ ፈቲኖም ኣይፈልጥን ኢለዮም። ድሓር ቦርሳይ ገለ ፈቲሾሞ ናይ ሚላኖ ናይ ባቡር ቲኬት ናይ ከተማ ረኺቦምለይ ማለት እዩ። ሶ ብጥልያን ገይረ ከም ዝመፃኹ ፈሊጦም ሒዞምኒ ከይዶም ሓደ ለይቲ ኣብኡ ኣሲሮም ንፅባሒቱ ንግሆ ከዓ ብዕፅውቲ መኪና ገይሮም ናብ ዓዲ ጥልያን ጠሪዞምኒ ማለት እዩ። ከም እንደገና? እወ፣ ከም እንደገና። መቐፀልታ ናይዚ ዕላልና ኣብ ዝመፅእ ሓሙስ ከነስዕቦ ኢና። ዝረኣየ ዓይኑ ይብራህ። ወድና ኤልያስ ቀሺ ዘርኣይ ትውልዲ ዓዲ ገሽናሽም ንኡስ ዞባ ሰረጀቓ ብ20 ነሃሰ 2011 ካብ ሚዕጢር ካብ ዝጠፍእ ክሳብ ሕጂ ደሃይ ዝበሃል ስለ ዘየለ ዝረኣየ ወይ ዝኾነ ደሃይ ኣሎኒ ዝብል እንተሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 0024 99 11 24 62 93። 0024 99 09 55 02 18። ስድራ ቤት ኤልያስ ቀሺ ዘርኣይ። ወድና ናፍዕ ገብረ ገርግሽ ሓይላይ ትውልዲ ቦታ ከረን ዞባ ዓንሰባ ብወርሒ ሓምለ ካብ ሊብያ ተበጊሱ ብድሕሪኡ ግና ደሃዩ ዝበሃል ስለ ዘይብልና ዝረኣዮ ወይ እውን ይፈልጥ እየ ዝብል እንተሃልዩ ብመንገዲ ሬድዮ ድምፂ መድረኽ ወይ ድማ በዚ ስዕብ ኣድራሻ ክትተሓባበሩና ብትሕትና ንሓትት። 0002917310222። 0002917230801። ስድራ ቤት ናፍዕ ገብረ ገርግሽ። ንሎሚ ኣብ መደብ ደሃይ መንእስያት ብ1 ታሕሳስ ናይ ዝተዘርግሐት ሓዳስ ደርፊ ምሕረት ኣብ እምባየና ክንጋብዘኩም። ስመር ታእግሪ ተኽሊ ታሪክ ንጥቀሞ ከም ናይ ትማሊ፣ ከም ናይ ትማሊ ታሪክ ንጥቀሞ ከም ናይ ትማሊ። ናይ ኩላትና ጸገም ንስኹም ብሓይሊ ዓወትና ናይ ግድን ስምርቲ ዘድሊ ዘይወግሕ ይመስሎም እቲ ኸውታ ለይቲ ጸላም ከም ዘብርኻ ወርሒ ኸዋኽብቲ እንጀራ ይእዘዝ ብዃደረ ዓንዲልዎም ጾም እንዳሓደረ ኣሚቕዎም ነብሱ እንዳቖረረ ለይትን ቀትርን ምስኦም ዝወፈረ ነቲ ጸልማት ብርሃን ዝቐየረ ኣጓንየሞ ከምታ ዘይነበረ ድሑር ኮይኑ ዝነበረ ኣፍ ኣውፅእ ተዛረብ ኣኽራናት ኤርትራ ሕሉፍ ታሪክ ሰውራ ብትምኒት ኣይኮነን ብልመና ኣይንጽበን ወረና ማና ዓወትና ናይ ግድን ጽና ግዜ ግዜ እዋን። ሕጂ ግዜ ኑጌ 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 ንሓርነት ኑጌ ሃገር ይዓንሎ ህዝቢ ንናወየ ንሶም ይብሉ ሓሸውየ ሓሸው ሓሸውየ ህዝቢ እናፀሓየ ሕጂ ግዜ ኑጌ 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 ንሓርነት ኑጌ ሃገር ይዓንሎ ህዝቢ ንናወየ ንሶም ይብሉ ሓሸውየ ሓሸው ሓሸውየ ህዝቢ ንናወየ እምኒ ኩርናዕ መንደቕ ስመር ዓንዲ ማእኸል መሰረትካ ከውሒ ዓረ ዘይንደል ኣርሓ ጸባ ጸገም ስመር ታእግሪ ተኽሊ ሓርነት ገሞ ከም ናይ ትማሊ፣ ከም ናይ ትማሊ፣ ሓርነት ገሞ ህዝበይ ከም ናይ ትማሊ። ሓቂ ዘይፈለጥና፣ ንሓቂ ክንስጉም ገና ኣይፈለጥናዮ። ኣብ ኣለዎ ትርጉም ጎቦ ኩርባ ሩባ፣ ምስኦም ዝጎየየ ሰላም ነፊጎሞ ዓንዲሉ ዘገየ። ኣበለው ፈለምቲ ናይ ሰውራ፣ ኣበቢሎም ጀጋኑ ኤርትራ፣ ኣሽሓት ሓሊፎም ንባንዴራ፣ ገለም ዒራ ዒሮ ገለም ናኹራ፣ ክንዲ ዓስብስ ሓሳረ መከራ፣ ረሲዖሞ መሪር ገድሊ ሰውራ፣ ማሕዩር ኮይና ሃገረ ኤርትራ። ኣፍ ኣውጽእ ተዛረብ ኣኽራናት ኤርትራ፣ ሕሉፍ ታሪኽ ሰውራ። እቲ ትምኒት ኣይኮነን ብልበና፣ ኣይንጽበን ክወርደና ማና፣ ዓወትና ናይ ግድን ብቕልጽምና። ወዲ ሓማሴን ሰራየ ወዲ ናከለ፣ ወዲ ጋሽ ባርካ እናቁረት ወዲ ሳሕለ፣ ወዲ ሰምሃር ቀይሕ ባሕሪ ወዲ ደንከለ፣ ዓጸፋ ህዝቡ ክመልስ ሓየት ነቐለ፣ በጃ ሃገሮም ሓሊፎም በጃ ባንዴራ፣ ንስዕሩና እንዳበሉ ሓንቲ ኤርትራ፣ ጀጋኑ ከይዶም ኢሎም ሓደራ፣ በጃ ኤርትራ መሬታ ባሕራ፣ ንሶም ሓሊፎም ናትና እዩ ታራ፣ መታሕት ከበሳ ወገነይ ፎርሳ፣ መንእሰይ ፎርሳ፣ ወገነይ ፎርሳ፣ መንእሰይ ፎርሳ፣ ወገነይ ፎርሳ። ወዲ ሓማሴን ሰራየ ወዲ ናከለ፣ ወዲ ጋሽ ባርካ እናቁረት ወዲ ሳሕለ፣ ወዲ ሰምሃር ቀይሕ ባሕሪ ወዲ ደንከለ፣ ዓጸፋ ህዝቡ ክመልስ ሓየት ነቐለ፣ በጃ ሃገሮም ሓሊፎም በጃ ባንዴራ፣ ንስዕሪና እንዳበሉ ሓንቲ ኤርትራ፣ ጀጋኑ ከይዶም ኢሎም ሓደራ፣ በጃ ኤርትራ መሬታ ባሕራ፣ ንሶም ሓሊፎም ናትና እዩ ታራ፣ ወዲ መታሕት ከበሳ ወገነይ ፎርሳ፣ መንእሰይ ፎርሳ። በሉ ተኸታተልትና፣ ብመንገዲ መደብ ደሃይ መንእሰያት ክትሰድዎ እትኽእሉ ጽሑፋትን ደሃይ ናይ ዘጥፍኡ ዜጋታት መንእሰያትን ኣብ መርበብ ሓበሬታ tig@forumeritrea.org ብምባል ናብ ድምፂ መድረኽ መደብ መንእሰያት ኢልኩም ምስ ትልእኩልና ክበጽሓና እዩ። ንሕና እውን ተቐቢልና ኣብ ፈነወ ከነብጽሖ ኢና። በሉ ክቡራትን ክቡራንን ሰማዕትና፣ ናይ ሎሚ ትሕዝቶ መደብ መንእሰያት ኣብዚ ዛዚምና ኣሎና። ምስ ዝተረፉ ትሕዝቶ መደብ ከሕልፈኩም እየ፣ ተኸታተሉ። መደብ ደሃይ ደቂ ኣንስትዮ ዝቐርበሉ ግዜ ኣኺሉ ኣሎ ሰማዕትና። ሕጂ እውን ምክትታልኩም ኣይተቋርጹ። ደሃይ ደቂ ኣንስትዮ። ሰላም ዝኸበርኩም ሰማዕትና፣ ኣብ ናይ ሎም ዕለት መደብ ደሃይ ደቂ ኣንስትዮ ሓንቲ ምስ ሓሙሽተ ደቂ ኣንስትዮ ደቃ ዝተረፈት ሰይቲ ስዋእ ሓርበኛ እትሕልፎ ጸገም ኣመልኪቱ ካብ ሓንቲ ተኸታታሊት ሬድዮ መድረኽ ዝኾነት ዜጋ ዝበጽሓና ትረኻ እዩ ክኸውን። ንምክትታልኩም ብኽብሪ ዕድም። መስዋእቲ ህዝቢ ኤርትራ እንታይ መልስኡ? ወላዲታ ስድራ ኣብቲ መሪር ቃልስን ብዙሕ ህይወትን እተኸፍለሉ ብረታዊ ቃልስን ናጽነት እዩ ተሰዊኡ። ንበዓልቲ ቤቱ ሓሙሽተ ዋልድ ድማ እዩ ገዲፉ። በዓልቲ ቤቱ ነዘን ደቂ ኸተዕቢ ዝሓለፈቶ መከራ መቸም ከምቲ ድሕሪ ናጽነት ዝተረስዐ ተጋዳላይ ደቁን ነብሱን ንምእላይ ዝሓልፎ ዘሎ ህይወት እዩ። እታ ወላዲት ኢድ ዘርጊሕካ ምልማንያ ዘይቀረበቶ እምበር ዘይፈተነቶ ስራሕ የልቦን። ስራሕ ብስርሑ ኣዝዩ ትሑት ኣታዊ ዘለዎ። ምልማን ነቲ ንሳን ደቃን ክኸብሩን ክልዕሉን ህይወት ዝኸፈለ በዓል ቤታ ምጥላም ኮይኑ እዩ ዝስምዓ። ንሃገሩን ህዝቡን ረሲዑ ንበይኑ ዝሰብሕ ዘሎ ህግደፍ ነዛ ከም ሰይቲ ጅግና ክትከብር ዝነበራ ዜጋን ነተን ከም ደቂ ሓርበኛ ስዉእ ሓለፋ ክቐረበለን ዝግብአን ደቃን ከይሞቱ ጥራይ ብምባል ኣብቲ ጭቓዊት እምበር ፍጡር ወዲ ኣዳም ክሰፍረሉ ዘይሕሰብ ሕሩም ክፍልታት ማዓስከር ደንደን ማለት ቃኘው እዩ ደርቢዋ ዘሎ። እዛ ሰይቲ ሓርበኛ ኣብተን ቀዳሞት ዓመታት ናጽነት ኣብ ዓዳ ዓዶም ነገር ትቕመጥ እኳ እንተነበረት ህይወት መሪሩ ናብራ ሓሲምዋ ናብ መንግስቲ ክትጽጋዕ ምስ መጸት እዩ ከም ዝዓበ ሓልዮት ዝተገብረላ ናብቲ ማዓስከር ክትኣቱ ተወሲኑ። ኣብ ማዓስከር ደንደን ዘሎ ህይወት ሕንቕንቕ ከይበለ ክምስክርን ክትርኽን ዝኽእል ተዓዛቢ ኣሎ ኢለ ክዛረብ የጸግመኒ እዩ። እቲ ምንታይ ኣብቲ ማዓስከር ተኸዚኖም ዘለዉ ዜጋታት መሰረታዊ መቐረት ህይወት ይትረፍ ካብ ሎሚ ናብ ጽባሕ ክበጽሑ ዕለታዊ ኣብ ጻዕሪ ይርከቡ ብምህላዎም ኣብ ኣካላቶም ተሰሚሩ ዘሎ ሓጻውን ስኩጆታት ከኣልዩ ዓቐብ ኮይኑዎም ከይኣክል መዐገሲ እቲ እናሻዕ ዘናውጾም ቃንዛ ዝኸውን መድሃኒት ስኢኖም ቃንዝኦም ልዑል ዓቐን ኣልኮላዊ መስተ ብምዝውታር ዝሳለዩ ስንኩላን ደቂ ሓርበኛታት ክረኽብዎ ዝግባእ ሓለፋ ብመንግስቲ ተሰሪቕዎም ኣብ ሕሰምን ሕርቃንን ዝነብሩ ዘለዉ ቆልዑን ኮተቴን ኣብ ፈቐዶ ጎደናታት ኣብ ሓለዋ ምዕሻግ መካይን ጸሓይን ንፋስን ክዋዘየለን ውዒሉ ናብቲ ኣካለ ስንኩላን ሰብኡተንን ኣቦታቶም ተሰዊኦም ባዕለን ዝናቢኦም ደቀንን ዝጽበዩላ ቤት ዳርጋ ጥራሕ ኢደን ዝኣትዋ ተጋደልቲ ኣዴታት። እዋእ፣ ክንደይ ክንብሎ እቲ ሕሱም ትርኢት። እዛ ኣደ ሓሙሽተ ኣዋልድ ዝኾነት ሰይቲ ስዉእ ሓርበኛ እምበኣር እዚ ዓይነት ህይወት እንዳሕለፈት ኣብቲ ማዓስከር ንኣስታት 15 ዓመታት ሰፊራ ኣላ። ቀንዲ መበገሲ ዕላማ ናይዛ ከም ነፍሲ ወከፍ ሓርበኛ ተጠሊባ ዘላ ኣደ ክትርኽ ዝቐሰበኒ ኣብ ልዕሊ እተን ሓሲማ ጠምያ ሃርኪታን ተጻዊራን ግዳስ ከይለመነት ናብ ዓቕሚ ሄዋን ዘብጽሓተን ሓሙሽተ ኣዋልድ ደቃ ዝለሓመ ተኸታታሊ ጸገማት ንቁስል ልበይ ስለ ዝነኽኦ እዩ። እተን ክልተ ቀዳሞት ዓበይቲ ግርዙ ከይበላ እኳ ደኣ እየን ነዲአን ክሕግዛ ዝተበገሳ። እታ ዝዓበየት ኣብ ሓደ ቤት ቁርሲ ከም ናይ ጽሬት፣ እታ ምንኣሳ ድማ ኣብ እንዳ መቕረብ ሓንሳብ ከም ናይ ገዛ ሰራሕተኛ፣ ሓንሳብ ድማ ከም ተለኣኣኺት ብምዃን ድራር ዕለተን ኣብቲ ዝሰርሓሉ ቦታ ኣካቲተን ድራርተን ኣብ ገዛ ዝተረፋ ንኣሽቱ ኣሓተን ከይጫረታ በቲ ሓደ ነተን ዝረኽብአን ቆራቦ ገንዘብ ድማ ነዲአን ሂበን ነቲ ንሓያሎ ሃጓፋት መንብርኦን ክዓብስ ዘይክእል ደሞዝ ኣዲአን ንምድጋፍ እየን ነዊሕ ግዜ ጽዒረን። ኣብ ትምህርተን ክግደሳ ንትምህርቲ ዝኸውን ግዜ ክፈልያን ዝኽእል ንኡስ ዕድል ስለ ዝተሓረመን ክልቲአን ኣብ ማእከላይ ደረጃ እየን ኣቋሪጸን። እቲ ምኽንያቱ ርዱእ እዩ። ኣዲአንን ሰለስተ ንኣሽቱ ኣሕዋተንን ክሕገዛ ኣለወን። ብኸምዚ ዝመስልን መመሊሱ ዝሓስምን መስመር ህይወት ዝተጓዕዛ እዘን ክልተ ደቂ ጥሉም ስዉእ ሓርበኛ እምበኣር በቲ ለምበቲ ክንዲ ሰብ ኣኺለን። ስድራ ምሕላው እምበር ምኡዝ ህይወት ምህንጣይ ካብ ምርጫን ቅድሚ ነዊሕ እዋን ኣልየንኦ እየን። ህግደፍ ንሕድርቶም ምእንቲ እዛ ሃገር ዝተሰውኡ ከም ኣቦአን ዝኣመሰሉ ሓርበኛታት ካብ ጠለመን ረስዐን ንዓኣተን ግዳ እንታይ ኢሉ ክግደሰለን? ዝሓለፍኦ ጸገማትን ክረኽብኦም ዝነበረ ራህዋን ኣጸቢቐን ይፈልጣ እየን። ንሰንን ኣሕዋተንን ዘሕልፍኦ ዘለዋ መከራ ዋጋ መስዋእቲ ኣቦአን ከም ዘይኮነ ኣብ ልበን ዝተቐመጠ እምነት ኣሎ። ተኸታተልቲ ጸገማት ጎኒ ጎነን ካብ ዝስዕብ ዓመታት ዝቖጸረተን ኣሓት ኣብ መፋርቕ 2012 እውን ተወሳኺ ጸገም እዩ ወሪድወን። ከካብቲ ዝሰርሓሉ ከባቢ ተገፊፈን ናብ መደበራት ታዕሊም ክወርዳ ምስ ሓያሎ ብጾተን ተዳጒነን። እዚ ጉዳይ እዚ ነታ ሎምስ ክንሓልፋ ኢና ጽባሕ ደኣ እምበር እንዳበለት ኣብ ሕሩም ክፍሊ መዓስከር ደንደን ትልኽ እትብል ዝነበረት ስድራ ናይ ሞት ኣዋጅ እዩ ዝነበረ። ወላዲተን ነታ ሓንቲ መዓልቲ እንተቦኺራ ንህይወት ስድራ ወርሒ መመላእታ እተሰናኽል ምቑራጽ ደሞዝ ከተተግብር ድሕር ዘይትብል ስርሓ ገዲፋ ኣብየ ህላወ ደቃ ከተጣልል ከርተት ኮይኑ። ሎሚ ሰብ ዘለዎ እዩ ደልዩን ድላዩን ዝረክብ እምበር ሰብ ዘይብሉ ሰቡን ንሱን ክጠፍእ ምርኣይ ልሙድ ኮይኑ ኣሎ። ወላዲተን ማይ ዓሚኻ ደቃ ክትረኽበን ኣይከኣለትን። እተን ኣሓት ሻቡ ናብ መዓስከራት ወሪደን ኣብ በበይኑ ኣሃዱታት ፋሕ ኢለን እየን ኣዋርሕ ኣሕሊፈንኦ። ድሕሪ ዓመት ከባቢ ብናይ ዕድል ነገር ኣብ ሓለዋ ዶባት ኣብ ሓደ ቦታን ኣሃዱን እየን ተመዲበን። ምስ ተራኸባ ክኣምንኦ ኣይከኣላን። ኣብ ምሉእ ሕሰም ክዓብያ ዝገበረ ህግደፍ ውሉል ሕርቃነን ካብ ሃገር ሃጽ ከየበለ ኣይተርፍን እዩ ግዲ ኢሉ ኣብ ጥቓ ዶብ መዲብወን። ኣይጸንሓን ድሕሪ ሓደ ሰሙን ክሕልዋሉ ዝተዋህበን ብረት ኣብ ንቡር ቦታ ኣቐሚጠን ናብ ጎረቤት ሃገር ሱዳን እየን ኣምሪሐን። ካብ ሱዳን ናብ ማያዊ ገማግም ሊብያ ክቐርባ ዝሓለፍኦ ሽግር መዳርግቲ የብሉን። ዘዕበየን ሕሰም ግና ንኻልእ ጸገምን ግድልን ክገዝእ ዝኽእል ሓይሊ ስለ ዘለዎ ከም ሽግር ኣይቆጸርኦን። ብዝኾነ እዘን ክልተ ኣሓት ማእከላይ ባሕሪ ሰጊረን ኣብዚ ሕጂ እዋን ኣብ ሃገረ ጀርመን ይርከባ። ነታ ትሕቲ ፍርቂ ምንባር ክኢላ ዘዕበየተን ወላዲተንን ድኽነትን ሕሰምን ሓቒፈን ብህይወት ዝጸንሓ ሰለስተ ንኣሽቱ ኣሓተን ኣብ ምሕጋዝ ይርከባ። ስመን ዘይጠቐስኩሉ ምኽንያት ጸወታታት ዓንጾ ዓንጾ ጉጅለ ህግደፍ ኣይትስሕትዎን ኢኹም ካብ ዝብል ርድኢትን እምንቶን እዩ። ወደሓንኩም። ዝኸበርኩም ሰማዕትና፣ ንሎሚ ዝተዳለወ መደብ ደሃይ ደቂ ኣንስትዮ ኣብዚ ይፍጸም። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ሰሰናዩ። ንልዕሊ ሓደ ወርሒ ብመንግስቲ ኬንያ ተቐይዶም ዝጸንሑ ሰለስተ ኤርትራውያን ዜጋታት ትማል ረቡዕ 16 ታሕሳስ ከም እተፈትሑ ምንጭታትና ካብቲ ቦታ ሓቢሮም። ብመንግስቲ እስራኤል ብዝግበረሎም ኣጨናቒ ኣተሓሕዛ ተደፊኦምን ተማሪሮምን ካብ እስራኤል ብመንገዲ ሩዋንዳ ገይሮም ናብ ኬንያ ምስ ኣተዉ ንልዕሊ ሓደ ወርሒ ብመንግስቲ ኬንያ ተቐይዶም ዝጸንሑ ስምኦን ፍስሓ፣ ፊልሞን ገብረ እግዚኣብሄር ከምኡ እውን ፍስሓ ኣብርሃ ዝተባህሉ ሰለስተ ኤርትራውያን ዜጋታት ትማል ረቡዕ 16 ታሕሳስ ካብ ቤት ማእሰርቲ ከም ዝወጹ ናጻ ማሕበር ምትእኽኻብ ኤርትራውያን ኣብ ምብራቕ ኣፍሪቃ ዝስመ ትካል ካብ ናይሮቢ ሓቢሩ። እቲ ማሕበር እዞም ብኣተሓሕዛ መንግስቲ እስራኤል ተማሪሮም ውሑስ ዓዲ ከናድዩ ኣብ ጉዕዞ እንከለዉ ብመንግስቲ ኬንያ ዝተቐየዱ እሞ ቤት ፍርዲ ኬንያ ንኤርትራ ክምለሱ ንዝበየነሎም ውሳኔ ይግባይ ብምባል ብሓገዝ ማሕበር ምትእኽኻብ ኤርትራውያን ኣብ ምብራቕ ኣፍሪቃ ክከራኸሩ ድሕሪ ምጽናሕ ትማል ረቡዕ ብውሳኔ ቤት ፍርዲ ናጻ ከም ዝተለቁ ተረጋጊጹ። ኣብ ናይ ወጻኢ ስለያ ክነጥፉ ዝተመርጹ ሸውዓተ ውልቀ ሰባት ኣብ ሃገራዊ ድሕነት ክምልመሉ ድሕሪ ምጽናሕ ዝሓለፈ 12 ታሕሳስ ናብ ዝተፈላለያ ሃገራት ኣፍሪቃ፣ ሰሜን ኣሜሪካን ኤውሮጳን ከም ዝተፋነዉ ምንጭታትና ካብ ውሽጢ ሃገር ሓቢሮም። ጠቕላሊ ሓለቓ ስታፍ ምክልኻል ኤርትራ ጄኔራል ፊሊጶስ ወልደ ዮሃንስ ክፍሊ ሃገራዊ ድሕነትን ስለያ ግንባርን ሓቢሮም ክሰርሑ ዝሕብር ጽሑፋዊ ትእዛዝ ናብ መራሕቲ ስለያ ግንባርን ላዕለዎት ወከልቲ ሃገራዊ ድሕነትን ከም ዝለኣኸ ምንጭታትና ሓቢሮም። ምንጭታትና ምስ ገለ ማእከሎት ሓለፍቲ ስታፍ ምክልኻል ተዘራሪቦም ኣብ ዝሰደዱልና ሓበሬታ፣ እቲ ብ13 ታሕሳስ ዝተሰደ ዘዋሪ መልእኽቲ ኩለን ኣሃዱታት ስለያ ግንባርን ሃገራዊ ድሕነትን ኣብ እምባትካላ ብክለሰ ሓሳብን ተግባርን ክወሃብ ተወጢኑ ንዘሎ ስለያዊ ትምህርቲ ክሳተፋን ቀጺለን ኣብ ዝተፈላለዩ ዘቤታውን ደጋውን ወፍርታት ብሓባር ክሰርሓ ዝእዝዝ ከም ዝኾነ ክፍለጥ ተኻኢሉ ኣሎ።